ሰላም፣ ከመይ ትቕንዩ ዝተፈተኹም ተኸታተልቲ መደባትና? መደባትና ከመይ ኣሎ? ብእነቕርበልኩም ዘለና ትሕዝቶታት ዕጉባት ክትኮኑ ተስፋና ሙሉእ እዩ። ከም ዝፍለጥ ኣብ ዝሓለፈ መደብና ብያሲን ሳልሕ ያኒ ዝተደርሰት መርዓት ሓንቲ መዓልቲ ዘርእስታ ልቦለዳዊት ዛንታ ሻውዓይ ክፋላ ኣቕሪብናልኩም ነርና። ኣብ ናይ ሎሚ እውን ሻምናይ ክፋላ ኢና ሒዝናልኩም ቀሪብና ዘለና። ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና ናብ ሙሉእ ትሕዝቶኣ ከነስግረኩም። ሄለን እቲ ዝተፈጥረ ጉዳይ ዝፈጠረላ ስንባደ ምውፃእ ኣበያ። ሕቖኣ ከም ትስፈጥ ገበራ። ዝነበረ ቃንዛ ተጻዊራ ግን መሓዛኣ ብሰላም ክትገላገል ኣብቲ ንበጻሕቲ ዝተሓዝአ ቦታ ካብን ናብን ብዓቕሊ ጽበት እናተንቀሳቐሰት ኣብ ምምህላል ተጸምደት። ኣብ ከምዚ ኩነታት እንከላ፣ "እዋይ ጓለይ፣ ማርያም ምሳኺ ትኹን፣ ብሌን ዓይነይ፣ እዚ ኩሉ ክሕልወኪ እንታይ ዓሺር ንድኣለይ ሰሊለ?" እናበላ ወላዲታ ከም ዕብቲ ጸፋዕፋዕ እናበላ ምስ ሄለን ጎፍ ንጎፍ ተራኸባ። ሄለን ክትነግረን ግዜ ስለ ዘይረኸበት መልእኽቲ በቶም ኣሰኒዮማ ዝመጹ መንእሰያት እያ ሰዲዳትለን። ኣደይ ባዕላ ነዛ ነፍሰን መሸፈኒ ጉልባብ ከይገበራ እቲ ብዓንተቡ ኣዳሌናላ ዝነበራ ቁርጻት ጨርቀ መርቀ ጥራይ ኣንጠልጢለን ሃፍ እናበላ መጻ። "ኣንቲ ሄለን ጓለይ፣ ሓፍትኺ ደሓን ድያ? ኣንቲ ዘይምነገርክኒ ምሳኺ እንዶም መጻኹ። ዋይ ኣነ!" ሃንደበት ምስ ተጸላኣ ሕክምና ከም ዝኸደት እቶም መልእኽቲ ዘብጽሑ መንእሰያት እዮም ነጊሮመን። ከምዛ መርድእ ዝተነግራ ድማ ዓበድበድ በላ። ሄለን ካብ ኣትያቶ ዝነበረት ወጥሪ ተመሊሳ ንወላዲት ራሄል ከተረጋግእ ጀመረት። "ኣደይ ደሓን እያ፣ ከምኡ ጌርኪ ሸገርገር ኣይትበሊ። ንዕመ በዚ ኸፈሊ ናብ መሕረሲ ክፍሊ የእትዮም ኣለዉ። ጽቡቕ ከስምዓና ጸሎት ንግበረላ" ብምባል ኮፍ ከም ዝብላ ገበረት። "ከም ኣፍ ክግበረለይ ጓል ብሩኻት እንዲኺ? እዋይ፣ ሕሉ ከሪመሲ ንንፋስ?" ኮፍ እኳ እንተበላ ልበን ግን ክሰክን ኣይከኣለን። "ደሓን የጋጥም እንድዩ፣ ከምኡ ይትበላ። ጽቡቕ ከስምዓና እዩ ንመን ኢልዎ?" ምስአን ሓቢራ ኣብ ጎኖን ኮፍ ብምባል ልበን ከተረስርስ ጸዓረት። መወለዳን ሓካይም ን20 ደቓይቕ ዝወሰደ ዕዉት መጥባሕቲ ብምክያድ ምጩው ወዲ ገላገልዋ። ድሕሪ እቲ ዝዓበየ ዕማም ምፍጻሞም፣ እቲ ዕሸል ቁሩብ ድኻም ስለ ዝነበሮ ናብ መጽለዊ ቆልዓ ኢንኩቤተር ኣእተውዎ። ራሄል ገና ኣይተበራበረትን። ደቓይቕ ሓለፈ። ዝመጸ ለውጢ ኣይነበረን። ዝገበሩላ ሓገዝ ዝህብ መስተንፈሲ ግቡእ ስርሑ ይሰርሕ ምንባሩ ኣረጋገጹ። እንተኾነ ንሞራሎም ዘስፍፍ ክስተት ኣጋጠሞም። ድሮ ራሄል ገጽ ውሉዳ ሪኣ እንከይሰዓመት ቅድሚ ሕርሲ ብዝነበራ ልዑል ጸቕጢ ደምን በቲ ዝፈሰሰ ልዕሊ ንቡር ደምን ንዓለም ተፋነወታ። መዓልታት ብዝኸደ ዓሱር ራሄል ሓለፈ። እቲ ዝተወልደ ናጽላ ጡብ ወላዲቱ ከይጠዓመ፣ ጨናኣ ከየስተማቕረ ንዓለም ብዘይመቐረት ወላዲት ጀመራ። ንዘይመውት ፈውሲ ኣለዎ ከም ዝበሃል፣ ኣብ ክንዲ ጸባ ጡብ ወላዲቱ ዝተበጽበጸ ጸባ ኒዶ እናሰተየ ትንፋስ ዘርአ። ወይዘሮ ባዕላ ካብታ ሞት ጓለን ዝሰምዓላ ኣብ ሃለፍታ እየን ዝነበራ። ጥዕነአን ኣታዊ ወጻኢ እናኾነ ድማ ኣሸጋሪ ኾነ። ህዝቢ እቲ ከባቢ በቲ ዝተፈጥረ ሃንደበት ብጣዕሚ ሓዘነን ደንገጸን። ብመጻእቲ ንዓለም መዓልታት ዕድመ ዘቑጸረላ ዕሸል ብጥዕና ዓብዩ ዳግማይ ኣብ ምልክት ሕቶ ንኸይኣቱ ጥዕነአን ንኽረኽባ ሓልየቱ ኣብ ምግባር ሰላም ኣየበለን። ናይ ሄለን ሓልዮት ድማ ብፍሉይ ዝጥቀስ ነበረ። ሄለን ነታ ሰብ ዘይነበራ ገዛ ድርዒ ኾነታ። ህዝቢ እቲ ከባቢ በብዓቕሙ እናዋጽአ እኳ ንሓዘንተኛ ዝኸውን እኽለ ማይ፣ ቁርሲ ቡን ተበርከተ፣ ናይ ሄለን ግን ሓለፋ ነበሮ። ዘይነብሳ ጼራ ከይኣኽላ ሓዳራ ኣወንዚፋ ነቲ ዕሸል ኣብ ምክንኻንን ዝጎደለ ኣብ ምምላእን ዓቢ ተራ ተጻወተት። ኣንጎሶም ብወገኑ ግዲኡ ካብ ምብርካት ድሕር ኣይበለን። ናብ ዓዱ ድሕሪ ነዊሕ ዓመታት ክመጽእ እንከሎ፣ ዋላ እኳ ጭዋ ባህሊ ሕብረተሰቡ ብወለዱ እናተዘንተወሉ እንተዓበየ፣ ኣብ መርዓ፣ ሓዘን፣ ንግደት፣ ኣውደ ኣመት፣ ዒድን ካልእ ድግሳትን ዝሪኦ ዝነበረ ምትሕቑቓፍን ምክብባርን ኣብታ ተወሊዱ እምበር ዘይዓበየላ ሃገር ንነዊሕ እዋን ጸኒሑ ኩሉ ክፈልጦ ምኽኣሉ እምብዛ ሕቡንን ኩሩዕን ነበረ። መዓልታዊ ዝረኽባ ሓዳስ ነገር ኣብ መዝገብ ዕለታዊ መዝገቡ እናስፈረ ድማ ንዘይተበለለ ባህሊ ሃገሩ ምስ ዓለም ዘላልዮ መድረኽ ንምፍጣር ኣብ ምስልሳል ነበረ። ኣንገሶም ንወላዲት ራሄል ወይዘሮ ባዕላ ነቲ ዝወረደን ኣእምሮኣዊ ሃስያ ንምፍዋስ ልክዕ ከም ውሉደን ኮይኑ ከማኸረንን ክምዕደንን ነዊሕ ግዜ እኳ እንተበልዐ፣ በብቑሩብ ናብ ንቡር ጥዕነአን ተመሊሰን ምርኣዩ ኣመና ተሓጎሰ። ኣንገሶም ድሕሪ መርዕኡ ሓዳሩ ዝፈለየሉ ገዛ ኣብ ማይ ተመናይ ኩባንያ ህንጻ ሰገን ኣብ ዝሰርሕዎ ብእንዳ ሰገን ዝፍለጥ ገዛውቲ ሓደ ሙሉእ ቪላን ሰርቪስን ገዚኡ ብርኮም ፈልዮም ነበሩ። ድሕሪ ሞት ራሄል ጾርተን ዋላ ሓደ ቤተ ዘመድ ዘይነበረን ወላዲት ራሄልን ዕሸላን ብድሌታን ፍታዋን ምስ በዓልቲ ቤቱ ሓላፍነት ተሰኪሞም ድሕሪ ሓዘን ምዕጻዎም ሓቢሮም ክቕመጡ ጠቕሊሎም ምስኦም ኣግዓዝዎም። ቆልዓ ኣብ 40 መዓልቱ ተጠመቐ። ተመስገን ዝብል ስም ድማ ተዋህቦ። ካብ መዓልቲ ናብ መዓልቲ ድማ ርኡይ ለውጥን ዕቤትን እናምጽአ ተመስገን ምጩው ቆልዓ ኾነ። ሄለን ነቲ ሓርኡን ሽንቱን እናጸረገት ከም ወላዲቱ ኣስተማቒርዋ ዝነበረ ወዲ ሓደራ ተመስገን ኣደቂሳ ኣብ ጎኒ በዓል ቤታ ተጋደመት። ክሳብታ ግዜ ኣብ ኩሉ ምንቅስቓሳታ ካብ እትደልዮ ሓሳብ ከይኮለፈ ካብ እግራ ከይተፈለየ ሙሉእ ሓልዮቱን ፍቕሩን ዘርኣያ ኣንገሶም ፈጣሪ ሓርዩ ትቐስነሉ ሰብኣይ ብምሃቡ ብምልኣት ኣመስገነት። ቅድሚ ነዊሕ እዋን ተዛሪብዋ ብሎሚ ጽባሕ ሕራይ እናበለት ዘረብረበቶ ሓሳብ ብዘይተፈለጣ ውሽጣዊ ድፍኢት ኣብ ሓሳባ ተመላለሰ። ሰብ ብምዃንና ጽቡቕን ሕማቕን ነገራት መሳኒትና ክኾኑ ንቡር እዩ። እቲ ጽቡቕ ጽቡቕ እኳ እንተኾነ፣ ነቲ ሕማቕ ድማ ናብ ጽቡቕ ንምቕያር ግዴታ ኣለና። ንበደል ንበድል ብዘየገድስ። ንዝሓለፈ ውሕጅ ውሰዶ ኢልኪ ይቕረ ክትብሎም ዝጽበዩ ሰባት ኣለዉኺ። እቲ ዝኸበደ ጾርኪ ኣምላኽ ይመስገን ካብ እንግድዓኺ ተቐንጢጡልኪ ኣሎ። እንተ ፈሊጦም፣ እንተ ረብሓ የዕሽዎም፣ ኣብ ልዕለኺ ሕማቕ ዝፈጸሙ ኤደን፣ ሳምራዊትን ወዲ ብርሃን ኬድና ይቕረ ከም ዝበልኩሎም። እዋእ፣ ኣንገሶም፣ ብጥዕና ከለኻ? ኣነ እምበር መኣስ ንሶም ተበዲሎም ከይደ ይቕረ ዝብሎም? ብዕድለይ እኮ እዮም ተጻዊቶም ግሒፎምኒ። ያ ሃኒ፣ ኣይ ኖው። ግን ይቕረ ምብህሃል ብዘይካ እቲ ኣምላኽ ዝፈትዎ ተግባር ምዃኑ ኣብ ሓደ ወገን ጥራይ ድማ ዝግደፍ ኣይኮነን። በዳሊ ብቐንዱ ይቕሬታ ክሓትት ግድነት ክህልዎ እንከሎ፣ ተበዳሊ እውን ይቕረ እንተበለ ሕልናዊ ዕግበት እዩ ዝፈጥረሉ። ዝኽርታታ ዛዚማ ኣዕሚቓ ኣስተንፈሰት። ሓቅኻ ኢኻ ዓለመይ፣ በለት ንውሽጣ ዘድመጸቶ ዝመሰላ ቃላት ንቓልዕ ኣውጸት። ኣንገሶም ኣብ ዓራት ኮይኑ መዓልታዊ ዝኽሩ ኣብ ዘስፍረሉ ዝነበረ ህሞት፣ እታ ዝባና ሂባቶ ዝነበረት ሄለን ክትዛረብ ሰሚዑ፣ "እንታይ እዩ ሃኒ?" ነታ ዳየሪ ኣቐሚጡ ናብኣ ብምግምጣል ኢዱ ሰዲዱ ከብዳ እናዳህሰሰ ኣቓልቦ ሃባ። "ዓለመይ።" ኣብ ከብዳ ዝዓለበት ኢዱ ኢዳ ወሰኸትላ። "ሓደ ነገር ከም ዝተርፈኒ ነጊርካኒ ኔርካ። ሰብ ምዃነይ ከይተርፈኒ ግና ቂምታ ሒዘ ክሰምዓካ ኣይከኣልኩን። ሕጂ ግን ከምቲ ዝበልካዮ ሕልናይ ክዓርፍ ይቕረ ክብለሎም ተዳልየ ኣለኹ።" ፍሽኽ እናበለት ነቶም ኣብ ልዕሊኣ ገበን ፈጺሞም ኣብ ቀይዲ ዝነበሩ ኤደን፣ ሳምራዊትን ፊልሞንን ኣብ ዓይኒ ሕልናኣ እናሰኣለት። ኣንገሶም ብዙሕ ግዜ ተዛሪቡ ረብሪቡ ዝገደፎ ሓሳብ ባዕላ ምውሳና ኣሐጎሶ። "ዋው! ሕጂ ብደጊኣን ብውሽጣን ጎደሎ ዘይብላ ምልእቲ ሰበይቲ ኾንክለይ። ምስጋና ይግባኣኪ እዩ ሃኒ።" ኣብ ርእሳ ሰዓማ። ገጹ ብሓጎስ ኣብረቕረቐ። "ልዕሊ እቲ ንሶም ኣብ ልዕለይ ዝፈጸምዎ ተግባር፣ ኣነ ኣምላኽ ዘይፈትዎ ጽያፍ ሰሪሐ እየ። ብሓቂ ድማ በቲ ኣምላኽ ዘይፈትዎ ዝሙት ተጣዒሰ ይቕረ ሓቲተስ፣ ሰማዕ ኣምላኽ ይቕሬታይ ተቐቢሉ ኣብ ዝቐስነሉ ደረጃ ኣብጺሕኒ። ሕጂ ድማ ኣነ ይቕረ እንተበልኩሎም ዝኸስቦ እምበር ዝኸስሮ ከም ዘየለ ኣሚነ ኣለኹ። ምስ ሕልናይ ተዓሪቐ እየ።" ደስታኣ ዝገልጽ ድሙቕ ፍሽኽታ ለገሰትሉ። ኣንገሶም ብሰናይ ተበግሶ በዓልቲ ቤቱ ኣመና ተደሰተ። መደባቶም ብኸመይ ይፍጽምዎ ድማ ተመያይጦም ኣብ ሓደ መዕለቢ በጽሑ። ኣንገሶምን ሄለንን ድሕሪ ሰሙን ዝግባእ ኣስቤዛ ተማሊኦም ብፊልሞን ወዲ ብርሃነ ምጅማር ናብ ቤት ማእሰርትን ተሃድሶን ሰምበል ኣቕንዑ። ኣንገሶም ኣብ ኣፍ ደገ ምስ ዝጸንሖም ኣብ ሓለዋ ዝነበረ ኣባል ተዘራረበ። እቲ ኣባል ንቑሩብ ደቓይቕ ክጽበዩ ሓቢሩ ናብ ምምሕዳር ናይቲ ቤት ማእሰርቲ መልእኽቲ ሰደደ። ድሕሪ 10 ደቂቕ ሓደ ሙሉእ ሓመዳዊ ዩኒፎርም ናይቲ ቤት ማእሰርቲ ዝለበሰ ማዩ ዝሰተየ ኳዕናን ፖሊስ ምስቲ ኣብ ሓለዋ ዝነበረ ኣባሉ ክዘራረብ ኣማዕድዮም ክልቲኦም ሰብ ሓዳር ተዓዘቡ። እቲ ኣባል ኢዱ ሓፍ ኣቢሉ ንኽመጽዎ ምልክት ገበረሎም። "ሜጀር ተኽለኣብ ይበሃል፣ ኣመሓዳሪ ናይዚ ቤት ማእሰርቲ እየ። እንታይ ክተሓባበረኩም?" ምቕልል ኢሉ ብፍሕሽው ገጽ ኢዱ ንሰላምታ እናሰደደ ምስ ነብሱን መዝነቱን ኣላለዮም። ኣንገሶምን ሄለንን ምስ ነብሶም ኣላልዮም ዘምጽኦም ጉዳይ ኣስፋሕ ኣቢሉ ኣንገሶም ገለጸሉ። ሜጀር ተኽለኣብ ንመጀመርታ ግዜኡ ፍሉይ ጉዳይ ይሰምዕ ብምንባሩ ብምግራም ኣበራርዩ ንኽልቲኦም ጠመቶም። እቲ ዝወስድዎ ዝነበሩ ተበግሶ ድማ እምብዛ መሰጦ። ናብቲ ቤት ማእሰርቲ ቅድሚ ምእታዎም ዝግባእ ቅጥዒ ኣማሊኡ ሒዝዎም ኣተወ። ኣንገሶም እቲ ብደጊኡ እንክትሪኦ ንዓይንኻ ዕግበት ዘይፈጥር ኮይኑ ዝተሰምዖ ቤት ማእሰርቲ በቲ ኣመሓዳሪ ተሰንዮም እናኸለሉ ምስ ረኣይዎ ብጽፈቱን ጽሬቱን ኣመና ተደነቐ። ልዕሊ ኩሉ ድማ ኣብቲ ቤት ማእሰርቲ ተደኲነን ዝነበራ ንእሱራት ዝተፈላለየ ጥቕሚ ዝህባ ብእሱራት ዝካየዳ ድኳን፣ እንዳ ባርቤሪ፣ ኣካዳሚያዊ ቤት ትምህርቲ፣ ቤተ ክርስቲያንን መስጊድን ኣብ ተመስጦ ኣተዋ። ድሕሪ 20 ደቂቕ ዝወሰደ ዑደት እቲ ኣመሓዳሪ ፊልሞን ንኽመጾ ሰብ ልኢኹ መሪሕዎም ናብ ኦፊሱ ኣተወ። ወዲ ብርሃ ከይደንጎየ ኣብ ኦፊስ ምምሕዳር ደበኽ በለ። ምስቲ ኣመሓዳሪ ሰብ ስለ ዝጸንሕዎ ተሰኪፉ ግልብጥ ኢሉ ክምለስ፣ "ንዓ እቶ ፊልሞን፣ እዞም ኣጋይሽ ንዓኻ ክረኽቡ ዝመጹ እዮም" ብምባል ከም ዝምለስ ገበረ ሜጀር ተኽለኣብ። ወዲ ብርሃ ተመሊሱ ኣተወ። ንዓኻ ዝደልዩ ኣጋይሽ እዮም ስለ ዝበሎ ንኸለልዮም ቆላሕትኡ ሰደደ። ነቲ ወዲ እኳ እንተዘየላለዮ ንሄለን ግን ጽቡቕ ገይሩ ኣለለያ። ዝዓመጻ ጓል ክትበጽሖ ኣይኮነን፣ ነዛ ንዓይና ክትሪኦ ዝጽበዮ ብዘይምንባሩ ክልተ ክልተ እናሓሰበ ብስክፍታ ርእሱ ድኒኑ ኣብታ ጥርሓ ዝነበረት ሴዳ ተቐሚጡ ብዘይ ዘረባ ጥርቅም በለ። ሜጀር ተኽለኣብ ኣንገሶምን ሄለንን ስክፍትኡ ክርድኡ ኣይተጸገሙን። "ፊልሞን፣ ቅንዕ እባ በል፣ ንዓኻ ስለ ዝደለዩ ተንስእ ሰላም በሎም።" ሜጀር ተኽለኣብ ሰላም ንኽብሎም ኣዘኻኸሮ። ፊልሞን ብስቅቕታ እናተበልዐ ተንሲኡ ድሕሪ ንኣንገሶም ሰላም ምባሉ ኣብ ብርኪ ሄለን ድፍእ በለ። "ሄለን፣ ብዝሓለፈ ይቕረ በልለይ። ብጣዕሚ ሕማቕ መዓልቲ እየ ውዒለ። ብምኽሳስኪ ኩሉ ግዜ እየ ዘመስግነኪ። ምኽንያቱ እዚ ናይ ተሃድሶ ቤት ንሕመቐይ ገላልዩ ሰብ ክኸውን ስለ ዘኽኣለኒ" እናበለ ምሕረት ክትገብረሉ ተጸበየ። ሄለን ብተግባሩ ተጣዒሱ ጥራይ ዘይኮነ፣ ብሳላኺ ነብሰይ ፈሊጠ ኢሉ ኣብ ብርካ ተደፊኡ ምሕረት ምሕታቱ ስምዒታታ ግልብጥብጥ በለ። "ኣይትደፋእ ወዲ ብርሃ፣ ተንስእ ይቕረ ኹንካ።" ካብ ብርካ ሓፍ ከም ዝብል ገበረት። "ንዓይ እውን ይቕረ በለለይ። ዋላ እኳ በዲልካኒ እንተኾንካ፣ ቂምታ ሒዘ ክነብር ስለ ዘይደለኹ እየ ናብዚ መጽየ።" ሕሉፍ ዝኽራ ተራእይዋ ተደፋነቐት። "ንዓይ ዘይኮንካ ድማ ነዚ ንኹሉ ጸገማተይ ተረዲኡ ካብ ዝወደቕኩሉ ኣልዒሉ ሰብ ዝገበረኒ ክቡር በዓል ቤተይ ከተመስግኖ ኣለካ" በለት ዝያዳ ክብሪ ነንገሶም ከም ዝግባእ እናዘኻኸረት። ኣብኡ እንከላ በዓልቲ ሓዳር ምዃና ኣበሰረቶ። ፊልሞን ናብቲ ደፊሩ ክጥምቶ ዘይከኣለ ኣንገሶም ኣንፈቱ ቀይሩ፣ ንዕኡ እውን ይቕሬታ ሓቲቱ ምስጋንኡ ገለጸሉ። ኣንገሶም ኣብ ልብታት ክልቲኦም ዝነበረ ዝተፈላለየ ስምዒታት ብይቕረ ጸርዩ ክነጽህ፣ ኩነታት ከም ዝሓሰቦም ክኸድሉ ምኽኣሉ ዓገበ። "Don't worry፣ ከምዚ ኢልኩም ኣብ መንጎኹም ዝተኸስተ ጸገም ብይቕረ ይቕረ ምሕጻብኩም I'm very happy።" ፍሽኽ እናበለ ንኽልቲኦም ሰላም ኣበሃሃሎም። ሜጀር ተኽለኣብ ብልቦና ኣንገሶምን ሄለንን ተመሰጠ። "ብሓቂ እዚ ተግባር ብኣብነት ክጥቀስ ዝኽእል መሃሪ እዩ። ቂምን በቐልን ሒዝካ ከም ዘይክየድ ሓደ ርኣያ ናይ ጭዋ ባህልና ተግባር እዩ። ኣነ ብወገነይ እውን ዓቢ ሓሳብ ሓሲብኩም ምምጻእኩም ከየመስገንኩም ክሓልፍ ኣይደልን። ካብ ወንበሩ ተንሲኡ ንኹላቶም ብደስታ ሓሓቒፉ ሰዓሞም። ኣንገሶምን ሄለንን ናይ ሰንበል ጉዳዮም ብዓወት ዛዚሞም፣ ግዜ ከይበልዑ ደቂ ኣንስትዮ ናብ ዝእሰራሉ ቤት ማእሰርትን ተሃድሶን ሓስሓስ ቀጸሉ። ሜጀር ተኽለኣብ ብሰናይ ተግባሮም ተደኒቑ፣ በቲ ንሶም ዝሓበርዎ ምርኩስ ገይሩ፣ ክሳብ ኣብኡ ዝበጽሑ ምስ ምምሕዳር ቤት ማእሰርቲ ሓስሓስ ተዘራሪቡ መንጸፍ ገበረሎም። ኣብ ኣፍ ደገ በጺሖም ጉዳዮም ምስ ሓበሩ፣ ብዘይ ጸገም ተመሪሖም ናብ ምምሕዳር ኣተዉ። እቲ ኣብ ሓስሓስ ዝጸንሖም ኣመሓዳሪ ቤት ማእሰርቲ ድሮ ዕላሎም ተገሊጹሉ ብምንባሩ፣ እተን ዝደለይወን ኤደንን ሳምራዊትን ገና ነዊሕ ኮፍ ከይበሉ፣ ደድሕሪኦም ናብታ ዝነበርዋ ቤት ጽሕፈት ኣተዋ። ንሰን እውን ብተግባረን ሓፊረን፣ ዓይነን መሊአን ንሄለን ክጥምታኣ ኣይከኣላን። ርእሰን ደፊአን ተዓንዳ። እንተኾነ ሄለን ስክፍተአን ተረዲኣ ብዘገምታ ናብአን ቀረበት። ሽዑ እውን ካብ ክልቲአን ደፊራ ናብ ሄለን ዝጠመተት ኣይነበረትን። ሄለን ነተን ካብ ኣፍ ማስቲካ ዘውፅኣ ደፋራት መሓዙት ዝገበረላ ሕሉፍ ዓቢ ጽቡቕ ዘኪራ ንኽልቲአን ሓቖፈተን። እተን ንረብሓ ክብላ ክብራ ዘድፈራ መሓዙት ብሓልዮት ሄለን ልበን ተተንከፈ። ነገር ጓል ከይተርፍ ድማ ጣዕሰአን የዒንተን ዝገልጸለን ክመስል ሓቒፈንኣ ዝርንሳሕ ነብዓ። ሄለን ሓፍተይ፣ በጃኺ ይቕረ ግበርልና። ብሓቂ ዲኺ ከም ሰብ ሓሲብክናስ መጺኺ? ሓቂ እያ ኤደን። ሰብኣውነትና ብገንዘብ ዝሸጥና ሰባት ክትርእይና ምምጻእኺ ብሓቂ ቅንዕትን ሓላልን ኢኺ ሄሉ ሓፍተይ። ሳምራዊትን ኤደንን ብሓልዮት ሄለን ዳግማይ ተሳዕራ። ሄለን ክዛረባ እንከለዋ ሓቢራ ብንብዓት ኣሰነየተን። ካብ ሰብ ክልተ ነገራት ክትጽበ ንቡር እዩ፣ ሕማቕን ጽቡቕን። ብርግጽ ገንዘብ እንተዝነብረኒ ሕማቕ ኣይምፈደኽናን። ሕጂ ግና ዝተፈወሰ ቃንዛይ ዘይኮነ ዝበዝሐ ዝገበርክናለይ ጽቡቕ ክዝክር ይቐለኒ። ንስኽን ጥራይ ዘይኮንክን ንዓይ እውን ይቕረ ክትብላለይ ኢለ እየ ብድፍኢት ኩሉ ሕማቐይን ሕሉፈይን ነጊፉ ምስ ዝሓቖፈኒ በዓል ቤተይ መጺአክን። ድሕሪ ሕጂ ድማ ንስኽን ብኣይ፣ ኣነ ድማ ብኣኽን ንካሰሰሉ ሕልና ክህልወና የብሉን። ዘረባ ኣዛዚማ ይቕረ ይቕረ ምስ ተባሃላ ምስ በዓል ቤታ ሰላምታ ኣለዋወጠተን። ሄለን ነቲ ተማሊኣትለን ዝመጸት ክዳውንትን ኣስቤዛን ድማ ነናተን ሃበተን። ሄለን ብሓንቲ ወንጭፍ ንኽልተ ጽርዳ ብምህራም ሕልናዊ ዕረፍቲ ረኸበት። ኣዲኣ ንራሄል ወይዘሮ ባዕላ ዋላ እኳ ኣብ ትሕቲ ኣላይነት ኣንገሶምን ሄለንን ወዲ ጓለን እናረኣያ ጽቡቕ እንተነበራ፣ ብሰንኪ ሞት ጓለን ዘእተወለን ሰለሎ ብዙሕ ጥዕና ብዘይምርካበን ኣብ መበል ራብዓይ ወርሓ ሰዓብኣ። ሄለን ድሕሪ ናይ 9 ወርሒ ጥንሲ ብሰላም ጓል ተበኮረት። ንኹሉ ዘጋጠማ ብድሆታት ገጢማ ሰላም ዝሰፈኖ ህይወት ክትመርሕ ጀሚራ ብምንባራ ኸኣ ንጓላ ቅሳነት ክትብል ሰመየታ። ኣንገሶምን ሄለንን ነቲ ብሓደራ ዝተቐበልዎ ህፃን ወዲ ራሄል ብሕጋዊ መንገዲ ሙሉእ መግዝነት ኣረጋገጹ። ሄለን ንህፃን ተመስገን ልዕሊ እታ ካብ ከርሳ ዝወፀት ጓላ እናረኣየት ብጽቡቕ ተንከባኸበቶም። ኣንገሶም ናብ ሃገሩ ዝመጸሉ ክልተ ዕላማ ብጽቡቕ ዛዚሙ፣ ንሄለንን ክልተ ህፃውንቲ ቆልዑን ተመስገንን ቅሳነትን ዝግባእ መስርሕ ኢሚግሬሽን ናይቲ ዝነብረሉ ዓዲ ሙሉእ ፍቓድ ብመንገዲ ኣብ ኤርትራ ዝርከብ ኤምባሲ ኣሜሪካ ወረቓቕቶም ኣሳሊጡ ሒዝዎም ከደ።